سلام سلام تعالى هبلي ويلكم تو انتي شانل. لما انت هبلي تاي بزعبة بزي خطخوني يا مالتي بزعبة زي حاجة دا تبدأ لازم تصحف هالو باور بانك مالتي زي باور بانك انت يخطأ منا خلي انت دايلنا زي باور بانك انت دا تشارج جرنايو او دخون انت دا تا موبايلنا لو الهنا او دخون اگر ترا وديا ካብ ኣቻርጅ ንገብሮ ማለት እዩ። ስለዚ ክንጥቀመሉ ፅቡቅ እዩ ማለት እዩ። ምናልባት ብዙሓት ዘይንጥቀመሉ ወይ ከዓ ብዛዕባኡ ኣፍልጦ ዘይብልና ውን ክንህሉ ስለንክእል ፅቡቅ ምፍላጡ ትክክል እዩ። ብዙሓት ድማ ትጥቀመሉ ትኾን እዮም። ብዙሓት ናይ ግድን እዮም ክትጥቀምሉ ማለት እዩ። እዚ ሕጂ ብፍላይ ኣብ ኤርትራ ማለት እዩ። ኣብ ኤርትራ ንሓንሳብ ኤሌክትሪክ ትመፅእ ንሓንሳብ ድማ ሰሙን ትገብር ብዙሕ ነገር ክሳይ ኣሎ ማለት እዩ። ተኸይድ ትመፅእ ስለዝኾነ ኣብታ መፅያ ትብለላ ግዜ ሽዑ ቻርጅ ምስ ገበርካዮ እታ ኤሌክትሪክ ድማ ከመለሻ ሰሙን ትጠፍእ ብደይ ትኾነ ክሳይ ድማ ትቕኒ ማለት እዩ። ቻርጅ ከይገበርካያ ነቶም ስድራ ምስ ደበርካሎ እንታይ ይብልካ ቻርጅ ይብላን ብከመይ ተዓጫ ነራ ብከመይ ዘይረኸብ ክኸብርካ ማለት እዩ። ኣብ ገጠራት ድማ ብዙሕ ክሳይ የለን ማለት እዩ። ብዙሕ ተኽእሎታት የለን። ምናልባት ሶላር ደለዎም ኣለው ካብኡ ይጥቀሙ። ሓንሳብ ምስ ሃቡካ ውን ቀፃሊ ውን ትዕድል ከይትረኽቡ ትኽእል ኢኻ ማለት እዩ። ስለዚ እዛ ፓወር ባንክ እዚኣ ሕጂታ ካብርናት እያ እዋ ኣብ ፅሑፍ ኣሎ ፓወር ባንክ ድብል እዚኣ ኣብዚኣ ቻርጅ ምስ ገበርካዮ ነዊሕ ግዜ ክትጥቀመሉ ትኽእል ኢኻ። ንኣብነት ናብ ስድራ ክልተ ከምዚ ወይ ልዕሊ እዩ እተ ሰዲድና ሕዙር እዩ። በዚ ናይዚ ዓዲ ናይ ሽወደን ክሮነር ማለት እዩ 349 ክሮነር እዩ ዘሎ ማለት እዩ። ሕጂ ክቡር ኣይኮነን ወይ ከዓ ብዶላር 30 ገል ንበሎ ማለት እዩ። ከም ኣብ ሰዲድና ኣሎም ግን ክንደይ ግዜ ይዕርፉ ብዙሕ ግዜ ክጥቀሙ ይኽእሉ እዮም። ምክንያቱ መብዛሕትኡ ግዜ ኣብ ኤርትራ ሞባይል ዘይብሉ ዳርጋ የለን ክትብሎ ትኽእል ኢኻ ኣብዚ ግዜ እዚ። ንስድራና ድማ ክንረኽቦም እንተኮይና ካብ ዝደወልካሎም ብኾነ ክሳይ ነበረ ቻርጂ ነበረ ገለ ስለዝብሉ ከዓ እንተሰደድናሎም ፅቡቅ እዩ ማለት እዩ። እዚ ሕጂ እዚኣ ማለት እዩ እዚኣ እታ ቀንዲ ማለት እዩ። እዚኣ ሕጂ በዚኣ ኣብዚኣ ክሪኦኩም እዩ እዚአን ክልቲአን እየን ዝመፃፍታ ባኮ ዘርአኹም ማለት እዩ። እዚአን ክልቲአን መፅሕ እዚኣ ሕጂ ኣብዚኣ ተእትዋ ማለት እዩ። ቻርጀር ትገብራ ከለካ እዛ ንእሽተይ እዛ ንእሽተይ ሆልደር ኣብዚኣ ኣብዚኣ ጌርና ነገራ ነእትዋ እዚኣ ትያላ እዚኣ ድማ ካብቲ ኖርማል ናይ ናትና ቻርጅ ቻርጀር ኣምሊቕና ኣብዚ ነጥቦ ማለት እዩ። እዚኣ ጌርና ኣብዚኣት ኣለና እዚኣት ኣላ ከምዚኣ ጌርና ቻርጅ ንገብራ ማለት እዩ። እዚኣ ቻርጅ ምስ ኮነት ብድሕሪኡ እዚኣ ፉል ምስ በለትና ኣብ ንሕጂ እዚኣ መሊአ ኣቐዲመ ማለት እዩ። እዚኣ እዚኣ ኣላ መጠወቂ ፕረስ ንገብራ እዚ ሕጂ መሊኡ ከም ዘሎ የርእየና ኣሎ። ሰለስቲኡ እዚ ኣርባዕተ እዩ እንተደኣ መሊኡ 1 2 3 4 ወይ ከዓ ልዕሊኡ ክኸውን ይኽእል እዚ ናይ ብርሃን እዚ ማለት እዩ መሊኡ ከም ዘሎ እዩ ዘርእየና ዘሎ። እሱ ሕጂ ፉል ምስ በለ ምስ መልአ ማለት እዩ። እዚኣ እዚኣ ሕጂ ክነምልቆ ንኽእል ኢና እዚኣ ነምልቆ ኣብዚኣ ማለት እዩ። ኣምሊቕና ነታ ሞባይልና ቻርጅ ክንገብራ ከለና ናታይ ንገብሮ እዚ ነምልቆ እዚ ገር ነምሊቕና እዚ ድማ ናብዚ ነእትዎ ማለት እዩ። እዚአን ሕጂ ነተን ክልቲአን ማለት እዩ ነታ ሞባይልና ቻርጅ ክንገብራ ከለና ኢና ንጥቀመሉ። እዚ ሕጂ ንኣብነት ከምዚ ገርና እዚኣ ነእትወ ያለኹም ነታ ሞባይል ድማ እዚ ገርና ማለት እዩ። ነታ ሞባይል ማለት እዩ ያለኹም
ቻሪቶን ዓለማት ሕጂ ክንዲ ኣገርና መሊና ተፀኒሕና ነዊሕ ድዕቅብ ማለት እዩ ከምዚ ገርና ክነብል ንኽእል ማለት እዩ ንጥቀም ንኽእል ኢና። ስለዚ ንስድራና እዚኣ ክትጠቅም ትኽእል እያ ድብል ሓሳብ እዩ ኣበጊስኒ ካብ ኣነ ፈለጥዮ ብዙሓት እውን ይፈልጥዎም ኢሉ ካብ ስቕ ድብል ክትጠቅም ትኽእል እያ ማለት እዩ። ከምዚኣ እንተ ሰዲድና ኣሎም ሕስርቲ እያ ኣብ ኒ ኸይዳ ድማ ክትጠቕሞም ትኽእል ብፍላይ ኣብ ገጠር ዝነብሩ ስድራና ማለት እዩ። ኣብ ገጠር ዝነብሩ ብዙሕ ተኽእሎታት ናይ ቻርጅ ዘይብሎም ክህልው ስለዝኽእሉ ነዚኣ ክጥቀሙ ከለዉ ኣብ በረኻ ክወፍሩ ከለዉ ነዚኣ መሊኦማ ይኸዱ። ንኣብነት ኣጋጣሚ ሶላር እውን ክህልዎም ይኽእል እዩ። ነዚኣ መሊኦማ ግን ኣብ በረኻ ምስ ከዱ እታብ ሞባይሎም ከይትውድኦም ነዚኣ ክመልዋ ክኽእሉ ማለት እዩ። ንዓና እውን ክጠቕምና ትኽእል እያ እንታይ ከይትብል። ስለዚ ንጠቐመልና ክትሕግዘና ትኽእል እያ ነቶም ንፈልጦ ማለት እዩ። ነቶም ንፈልጦ ብዙሓት ከማን ከም ዝሰደዱ ኣብ ኤርትራ ከማን ብዙሓት ከም ዘለዋ ይኣትዎ ከም ዝኾና ብበዓል ዱባይ ኦልሬዲ መፅናዕቲ ገይረ ኣለኹ በፂሕንሉ ሓበሬታ ነቶም ዝጥቀምሉ እዩ እምበር ዘይጥቀምሉ መብዛሕት ሰብ ዘለዉ ምፍላጡ ፅቡቅ ስለዝኾነ እየ ኣምፅ እዩ ማለት እዩ። ስለዚ ንጠቐመሉ ክብለኩም ፈቱ ያ። ስለዚ ካበይ ክንገዝኦ እንተዳ ኢልኩም ድማ ካብ በዓል ዩላ በዓል ሽወደን ዘለኹ ሕጂ ዩላ ወይ ከዓ ኤልጌጋንተን ኣብዚ ናይ ኤሌክትሮኒክስ ቦታ ከይድና ክንገዝኦ ንኽእል ኢና ማለት እዩ። ምናልባት ግን እንታይ ክጋጥም ክእል ሓደሓደ ግዜ እዚ ቻርጅ ዋላ 10 ግዜ ቻርጅ ገርካዮ ክመፃእ ከለዋ ድዮም ወይ ከዓ ኣብቲ ኣሰራርሕን ክሰርሕዎን ከለዉ ድኾን ነገር ብልሽት ክህሉ እዚ ቻርጅ ምስ ገበርናዮ በዚ እንተደኣ እዚ ዘይውስኽ ኮይኑ ዘይመልእቲ ኮይኑ ጋጣሚ ጥራይ ኣብዛሓ ቀዳመይቲ ኮይና እንተ ደው ትብል ኮይና ዘይጥቕፅልቲ ኮይና ሕጂ ገለ ነገር ብልሽት ከም ዘለዉ ድማ ንፈልጥ ማለት እዩ። ጥዒሱ ክነምፅእ ኣለና ማለት እዩ። እንተደኣ ከምኡ ኮይኑ ምስ ገዛእናዮ ፈቲና እንተደኣ ዘይመልእ ኮይኑ ዘይቀሳቀስቲ ኮይኑ እዚ መብራህቲ ከይድና ክንቅይሮ ንኽእል ኢና ማለት እዩ። እቲ ክስታይ ግን ክሕዞ ኣለና ዝኾነ እቲ ናቱ ፋክቶር ግን ክንሕዞ ኣለና ማለት እዩ። ምክንያቱስ ካብኣቶም ከም ዝገዛእካስ ብከመይ ከረጋግፁ ማለት እዩ። ከረጋግፁ ኮይኖም ናይ ግድን እታ ፋክቶር ሒዝከያ ክትፀንሕ ኣለካ ማለት እዩ። ኦኬ ስለዚ ጠቃሚ እንተደኣ ኮይና ረኪብኩማ ላይክት ታግበሩ ዝኾነ ነገር እንተደኣ ሞር ሓበሬታ ልዕሊ ተልይኩም ድማ ሓበሬታ ክትወልፉ ትኽእል ኢኹም ፅሑፉ ትኽእል ኢኹም። ስለዚ ቀኒለ ቴንክ ዩ ቨሪ ማች ባይ ባይ።